ፋሚሊ ክትተክል ደሊኻ? ጦርነት ክጅመር እዩ። ኣነ ኤርትራዊ እየ። ሰንቢለልካ እንድየ ከመይ ኣቢለ ክምልስ። ኤርትራ ኣበይ ዓዲ ትርከብ? ኤርትራ ኣብ ኣስመራ ትርከብ። ወይ፣ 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 ኣነሲ፣ ወይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። ታብታብ ግበሩ። ትርኢት ዓይኒ ቁሊሕ በልኒ፣ ሓለንጊ ቁመት ብማዕዶ ትጥመት። ዳሚ ኦንግር። በል እንጂ። ኦኬ። ኦንግር። በሎ፣ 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 በሎ። ኣውርዶ፣ ታወደ። ሓሸማ፣ ኣቦ። ጦርነት ክጅመር እዩ። ኩሉ ነገር ተዘጋጁ፣ ተወዲኡ እዩ። ትማሊ እኮ እዩ ዝገርመኩም፣ ሻምናይ ክፍሊ ተፈታኒ ወደይ እሞ ንፋስ ከውቅዖ ኢለስ ከተማ ሒዘዮ ከይደ፣ ምሪንዳ ጋቢዘዮ። ብዙሓት ሰባት መዓት ቢራ ኣርግፍ ኣቢሎም ካሳታት ቢራስ ሆጭ ኢሎም ሳሙና ኣዋግዑ። በቃ ጦርነት ክጅመር እየ ኢሉ ወዳዲኡ እዩ። ኣቶም ሓሸውቲ ቦላቡል፣ ዳይፐር ልወድአ ወድኹም ኣብ ገዛ ለይረአኹም፣ መቆነኒ ስኢና ምድውድው ለለት ሓምሊ ልመሰለ ሰበይትኹም ለይረአኹም፣ ሻምናይ ክፍሊ ልፍተኑ ደቅኹም ንዓስቲ ዝወደይ ከመይ ኣሎ ፈተና ትጭነቕ ኣለኻ ዲኻ ኣይዞኻ ለይበልኹም፣ መዓት ቢራ ጠረጴዛ ሙሉእ ቢራ ኣርግፍ ኣቢልኹምስ ጦርነት ክጅመር እዩ፣ ኩሉ ነገር ተወዲኡ፣ ወታደር ካብ ዓፋር ናብ ኤርትራ ይኸድ ኣሎ። ሓሸውቲ። ሰኺረ እየ፣ ሰኺረ እየ፣ ብባህሊ ዓደይ ሰኺረ እየ፣ ሰኺረ እየ፣ ኣለለለይ፣ ኣለለለይ። ኣብይ ከምኡ ኢሉ ድዩ ኮይኑ መሞት ኢኹም። ኣብይ ተኾነ ምስ ኢሳያስ ኣይዋግእ እየ፣ ሕርር ኢልኩም ድፍእ ትብልዋ እምበይ። ኣይዋግእ እዩ። ከዋግአኩም ተኾነ ኣኹስትር ትብልዋ ማእኸል እምበይ። ኣብይ ተኾነ ሕርር በሉ። ምስ ኢሳያስ ክርትም ተባህለ ኣይዋግእ እዩ። እንታይ ዓይነት ፍጥረታት ኢኹም ወዲ ጦርነት ናፈቕቲ? ኣነስ ምውፃእ ዶ ክሓድጎ ከተማ? ተውግዕዎ ወግዑ ብምሉእስ ርእሲ ሕማም። በቃ ርእስኻ ልሕምም። ወዲኤ ኢሉ ኣብይ እዋዳ ትውድኡ እስኹም ኣብ መንጎ። ኣብይማ ይዋግእ እዩ። ሓዳርኹም እዩ፣ ሰበይትኹም እዩ። ገዛ ክራይኹም ብኣግባቡ ለይትኸፍሉ፣ ናይ ማይ ናይ መብራህቲ ለይትኸፍሉስ ኣብይ ወዲኤ ኢሉ። የይ! ምድረ። ኣነ ኤርትራዊ እዩ ዝመስለኒ ነይሩ። እንታይ ክብለካ ደሊ? ማለት እዩ። ማለት እንታይ ክብለካ ደሊ? ኣብ ኣስመራ ኢና ተወሊድና ዓቢና፣ ኣብ ኤርትራ። ኩሉ ካብ ሕሳስ ልደት ስጋብ እቲ በኹሪ ናይ ገዛ ኣብኡ ኢና ተወሊድና ዓቢና። ኣብኡ ዓደይ ኣነ ዝመስለኒ ኤርትራዊ ዝመስለኒ ነይሩ። ድሓር እዚ ግናይ ጦርነት ምስ መጸ እዩ ትግራዋይ ምዃኑ፣ ኢትዮጵያዊ ትግራዋይ ምዃኑ እዩ ዝፈለጥኩ ማለት እዩ። እምበር ኣይትሓስቦን ኢኻ። ኣብኡ እንድሕር ተወሊድካ ዓቢኻስ እሱ እዩ ዓድኻ ዝመስለካ። ተረዲእካ? እንደገና ኣብቲ ናትና ዕድመ ዝነበረ ቆልዑት ኮይና ኢና፣ ንእስነት ኣሎ። ወላ ሓደ ንፈልጦ ነገር የብለይን። ብዛዕባ ትግራይ ወላ ሓደ ዝፈልጦ ነገር የብለይን። ልክዕ ጦርነት ምስ መጸ ኢና ትግራዋይ ኢትዮጵያዊ ምዃኑ ክትፈልጥ ትኽእል። እምበር ኣይትጥይቕን ኢኻ ኣብኡ ሽዑ ቆልዓ ስለ ዝነበርካ። ኣብኡ ተወሊደሉ ዓብየ ዓደይ ማለት እዩ ኤርትራ። ግን ብትውልዲ ትግራዋይ ኢትዮጵያዊ እየ።